ኦኬ፣ ሰምሃር፣ ሕጂ እንታይ ክሓተኪ እየ፣ ምስ ብዙሓት ኤርትራውያን ሞያውያን ብውልቂ ወይ ከዓ ከምቲ ዝበልክኒ ምስ ኤርትራውያን ስደተኛታት ርክብ ትገብሩ ኣለኹም ጌርኩም ከማንሲ እዚ ኢቨንት ክትገብርዎ ከለኹም ንባዕሉ ብዙሓት ሰባት ትረኽቡ ነይርኩም። ሓቀይ? ብዙሓት ሰባት ክትረኽቡ የድልየኩም። ኤርትራውያን ሞያውያን ስደተኛታት ዝተፈላለየ ማለት እዩ። ዋላ ስደተኛታት ኮይኖም ሞያ ኣለዎም እንዲ for sure። ሕጂ እንታይ ክሓተኪ ደልየ፣ ናትና ኮሚኒቲ ናይ ኤርትራውያን ኣብ ወፃኢ ብጣዕሚ ንነዊሕ ግዜ ተመቓቒሉ ተገምዐ እዩ። ብፖለቲካ ኣብ ክልተ ዝተገምዐ እዩ። ሕጂ ብሓባር መፂኡ ዋላ ኣብቲኦም መዓልታዊ ህይወቱ ዘገድስዎ ነገራት ክሰርሕ ኣይፀንሐን። እዚ ርኡይ ሓቂ ፋክት ክሰርሕ ኣይከኣለን። ካብቲ ፖለቲካዊ ርድኢታትን መርገፂታትን ወፂኡ ናብ ህይወትኪ ከመይ ጌርኪ ትነብሪ፣ እንታይ የገድሰኪ፣ ወላ ኣብ ከምኡ ንዓይን ንዓኽን ክልቴና ዝጠቕመና ክንሰርሕ ኣይንኽእልን። እቲ ዘለና ርድኢት ክልቲኡ ኣብ ጣውላ ቀሚጥና ኢና። ከምኡ እዩ ዝገብር እቲ ሕብረተሰብ ካብ ተመክሮ ክንብል ኢና። ኣነ ክብል እየ ከምኡ፣ ወላ ብዙሕ ሰብ ደስ ኣይበሎ እዩ፣ ግን እቲ ሓቂ። ሕጂ ስኻትኩም ከምዚ ክትሰርሑ ከለኹም፣ ክትውድቡ ሰባት ክተምፅኡ ከለኹም ሽግራት የጋጥመኩም ነይሩ ዶ? ምኽንያቱ ሰላም ዘይበሃሃል ሰብ እውን ኣሎ። ነናቱ ፖለቲካዊ ርድኢት ስለ ዘለዎ ጥራይ ተረጋጊፁ ይኸይድ። ግደፍዮ እሞ ብሓንሳብ ኮፍ ኢሉ ክሰርሕ። ሕጂ ንስኹም ኣብዚ ስዊዘርላንድ ክንነብር፣ ስራሕ ክንረክብ፣ ዕድል ክንረክብ፣ ቦታና ክንደሊ፣ ድሌና ክንገብር ክንቃለሶ ዘለና ኣሎ። ነዚ ኣተሓሳስባ ናይ ስዊዘርላንዳውያን ክንቅይሮ ኣለና። መን ምዃንና ክነርኢ ኣለና። ንድሌታትና ባዕልና ክንገልጽ ኣለና። ክትብል ተኾይንኪ ሰምሃር፣ ክብል ተኾይነ ክርስቲያን፣ ክትብል ተኾይና ጸጋ፣ በይንኺ ክትገብሪ ኣይትኽእልን ኢኺ። የድልዩኺ ሰባት። ክተምጽዮም እንተኾንኪ ኸኣ ካብዚ ዝብለኪ ዘለኹ ነገር፣ ከመይ ነይሩ ናትኩም ተመክሮ? ሽግራት ከምዚ የጋጥመኩም ዶ ነይሩ? ከመይ ትሓልፍዎ? እዚኦም ሕጂ ርእየዮም ዘለኹ ክርስቲያን ክገልጸለይ ዝጸንሐ ብዙሕ ንስሕቕ ዝብለኩም፣ ብሓንሳብ ተኣኪብኩም ከም ስድራ ቤት ትመስሉ ዘለኹም፣ ከመይ ነይሩ እዚ ነገር? ብግልጺ ክነዕልለሉ ኣለና። ክትዕልለኒ ኸኣ ይደልየኪ እየ። ከመይ ነይሩ ጥራይ ደይኮነስ ከመይ እውን ኣሎ? Of course. Yes. ኣይተወድአን ገና፣ መስርሕ እዩ ዘሎ፣ ፕሮሰስ እዩ ዘሎ ማለት እዩ። ሕጂ I mean ቀሊል ኣይኮነን። ከምቲ ዓንተወይ ዝበልክዮ እንድሕር ፖለቲካ ተላዒሉሲ መሓዙት ነንሕድሕድካ ክትዕልል ኣይትኽእልን፣ ስድራ ቤት ከማን ነንሕድሕድካ ክትዕልል ኣይትኽእልን። ከምኡ ምሽ ኣብ ከምኡ ደረጃ በፂሑ ኣሎ። ሕጂ ኣብዚ ኸዓ ከምኡ እዩ፣ ምስ ብዙሕ ሰብ ዘይትፈልጦ ሰብ፣ ኣነ ሕጂ ምስ ዘይፈልጦ ሰብ ክላለ ክሰርሕ ኤርትራዊ መራ ደስ ይብለኒ ማለት እዩ። ምክንያቱ ከም ሰብ ጥራይ ይፈልጦ ነቲ ሰብ ይመፅእ ኣሎ፣ ክልቴና ሓደ ዕላማ ኣለና ይብል ማለት እዩ። ካበይ ናይ ክፋል ናይ ኤርትራ መፅኡ ገለ ብዙሕ ኣይግድሰንን ማለት እዩ። ኣይኮነን ኤርትራዊ ሲ ኣብቲ ዝመሃረሉ ዓውዲ ወይ ኣብቲ ዝሰርሓሉ ከምኡ እየ ማለት እዩ። ምስ ብዙሕ ዓለም ዝመፀ ሰብ እየ ትሰርሕ፣ ወላ ኣብ ደቕመጠሉ እውን ከምኡ እዩ። ሕጂ ብኸምኡ ዝብል ርእሲ ይመፅእ። ኣነ መጀመርያ ርእሰይ ብኸመይ ይመፅእ ሕጂ ቀንዲ ቀንዲ ማለት እዩ። እሱ ኢና ሕጂ ክንሰርሓሉ ንደሊ፣ ብዙሕ ግዜ ንፍትን ማለት እዩ። ምክንያቱ ከም ቲም ኮንካ ክትሰርሕ ቀሊል ኣይኮነን። So ንባዕሉ ሓደ ግሩፕ ከተቐውም ማለት እዩ። ሕጂ ትረኽብዮም ከምዚ ክንገብር ኢና ገለ ቀዳመይቲ ተትመፅእ፣ መን እዮም ይበሃል ማለት እዩ። ኤርትራውያን እዮም ይብል። ተቃወምቲ እዮም ወላ ደገፍቲ? ሕጂ እዚ ኣይምልሶን ኣነ እንደ ኣይፈልጥን ተቃዋማይ ድዩ ደጋፋይ። ግን ብዛዕባ ህይወት ናይ ስዊዝ እዩ እቲ ቀንዲ ዕላማናስ ህይወት ናይ ስዊዝ እዩ ንብል ማለት እዩ። ሕጂ ኦኬ ይመፁ። ሕጂ እንታይ እየ ዝኣምን ኣነ፣ እቲ ሰብ ባዕሉ መፅዩ ይፍትኖ ማለት እዩ። ሕጂ ይነግሮም፣ I mean ኦፕን ኮይንኩም ትመፁ፣ ሽዑ እንድሕር ተሓጒስኩም ትቕፅሉ፣ እንድሕር ኣይተሓጎስኩም ከዓ ትገድፍዎ ማለት እዩ። ሕጂ ካብ መጀመርያ እቲ ሌበል ክንገብሮ ኣይንደልን፣ ነቲ ሰብ ተቃዋማይ ድዩ ደጋፋይ ድዩ ወይ መንጎ መንጎ ድዩ ክንብል ኣይንደልን ማለት እዩ። እንታይ ደኣ ኣብ ስዊዝ ዝነብር እዩ። እዋ so ምስ ሰብ ክራኸብ ህይወቱ ክቕይር ደሊ ድዩ እዩ ዝብል እቲ ናትና ማለት እዩ። ብዛዕባ መሰል ናይ ደቂ ሰባት ኢና ንኸይድ። ከመይ ተረድእዎ ነቲ ካልእ ሰብ ከ? ሓደ ቅነ እንድሕር ምስ ገለ ሰባት ሰሪሕኩም ሓደ ቅነ ከምዚ ኢኹም ክትበሃል ኢኹም፣ ሓደ ቅነ ከዓ ምስ ካልእ ሰብ ተሰሪሕኩም ከዓ ከመይ ተረድእዎ ነቲ ሓድሽ ናባኹም ዝመፅእ ሰብ? ከመይ ትሕዝዎ እዚ ነገር እዚ? ወይ ገለ ኣገደስቲ ትብልዎም ሰባት ወላ ብሞያ ፅቡቕ ክእለት፣ ፍልጠት፣ ትምህርቲ ዘለዎም ሰባት ወላ ከይተረፈ በዚ ይፅለዉ እዮም ኤርትራውያን። ከምኦም ዝኸሰርኩሞም ሰብ እውን ኣለዉ ይኾኑ እዮም። ማለት ዝኸሰርኩሞም ማለተይ ኣብቲ ግሩፕ ብዙሕ ክገብሩ ይግብኦም፣ ብዙሕ ከኣ እሶም ክመሃሩ ይግብኦም። ካብ ነፍሲ ወከፍ ሰብ እሶም ንባዕሎም ዘበርክትዎ ይህልዎም። ግን ብሰንኪ ከምዚታት እቲኦም ልክዕ ሰባት ኣብ ጥቓኻ ዘለዉ ክጥቀመሎም ካብ ዘይምኽኣል የትርፈካ እዩ። ብመሰረቱ እዚ ኩሉ ንብሎ ዘለና ሕጂ ወላ ፖለቲካዊ ፍልልይ ይሃልኻ ኣብ ጣውላ ኮፍ ኢልካ ክትዘራረብ ዘየኽእለና ዘየኽእልሲ ኣይኮነን። ነናቱ ኣተሓሳስባ ሰብ ክህልዎ ይኽእል እዩ። ደሓር ግን ኣብቲ ዘዛርበካ ከዓ ኖርማል ኮይንካ ክትዛረብ ዘይምኽኣል እዩ እምበር ዝኾነ ሰብ ነናይ ውልቁ ኣተሓሳስባ ኣለዎ። ዘዝመስሎ ርድኢት ነፃ እዩ። ሕጂ ከመይ ጌርኩም ንስኹም ትገልፅዋ? ኣነ ሕጂ ናብቲ ፖለቲካ ሰብ ክሓስብ የብሉን ከምዛ ገለ ኣይኮንኩን ክመፅእ ደልየ። ነናትካ ኣተሓሳስባ ሃሊካስ ኣብ ካልእ ደዛርበካ ክትዛረብ ዘይምኽኣል ግን ኣብ ብዙሕ ነገራትና ፀሊልና ኣሎ። ከመይ ጌርኩም ሕጂ ንስኹም ክትሓቕፍዎ ኢኹም ኣብቲ ግሩፕ ሲ? ከመይ ክትሓቕፍዎ ኢኹም ሰብ? ሕጂ ያ I mean ኣብቲ ግሩፕ ሕጂ ንኣብነት ምስ ስዊዛውያን እንድሕር ትሰርሕ ኣለኻ፣ ሓንሳብ ሓንሳብ ስዊዛውያን ኣይርድእዎን እዮም። ሕጂ ንሕና ንርድኦ እሶም ዘይርድኦ ብዙሕ ነገራት ኣሎ ማለት እዩ። ንኣሽቱ ንኣሽቱ ነገራት ኢሎም ሓስብዎ እሶም፣ ንሕና ግን ንኣሽቱ ንኣሽቱ ነገራት ኣይኮነን እዚ። ሕጂ I think ምስቲ ኣተዓባብያና ይመስለኒ ኣብ ሕብረተሰብ ኮፍ ኢሉ ኣብ ጣውላ ኮፍ ኢልና ኣብ ጣውላ ንዘራርብ ሕብረተሰብ ሲ ይኮናን። ዝተፈላለየ ሓሳባት ብሓሳባት ዝተፈላለየ ሓሳባት ኬድና እውን ብሓደ ክንሰርሕ ንኽእል። እሱ ኣብ ቁሩብ ድኽመት ኣለና። ከምዚ ሓሳብ ኣነ ወይኒ እንድሕር የዕልል ኣለኹ ምሳኻስ ናይ ግድን ምሳኻ ክሰማማዕ የብለይን ብሓሳበይ። ንወይኒ ፀሊአኪ ይኮንኩን ግን ሓሳባትክስ ኣይደገፍክዎን። So ደይመደገፊአይ ከዓ ኣነ ናተይ ሓሳብ ኣለኒ ማለት እዩ። ስለዚ ብዛዕባ ሓሳባት ኢና ኣነ ንስኽን ንበኣስ ወይ ዝኾነ ንካታዕ ምሽ፣ ብዛዕባ ፐርሰናል ንዓኺ ኣይኮንኩን ድካታዓኪ። ሕጂ እሱ ነብል ማለት እዩ። እንታይ ግን ብኸመይ ንኸዶ ማለት እዩ? I mean ፕራክቲካል ዝኾነ ነገር ክሕብረኪ ሓንቲ ዕላማ ኣላትና። ሕጂ ንኣብነት ሓንቲ ዝኾነ ክንገብራ ዘለና ፕሮጀክት ኣላትና ንብል። እሳ ከም ዕላማ ኢልና ንሕዛ። ድሓር እንታይ ንገብር? እሳ ከም ዕላማ እያ። So ፕላን ነውፅእ ማለት እዩ። እዚ ከምዚ ከምዚ ክንገብር ኢና፣ ሎማዓንቲ ከምዚ ክንገብር ኢና፣ ፅባሕ ከምዚ ክንገብር ኢና ንብል። ሕጂ ኣብ መንጎ መንጎ ይመፅእ እዩ። በቃ ኤርትራዊት እንድሕር ኮይንኪ እቲ ትግርኛ ይርዳእኪ እንድሕር ኮይኑ ይመፅእ እዩ እቲ ዘረባታት ማለት እዩ። ሕጂ እንታይ ንገብር? ኦኬ ሎማዓንቲ ከምዚ ኢና ክንገብር ዘለና ዘለና ኣብኣ ፎካስ ንግበር ንብል ማለት እዩ። ሽዑ እንታይ ከዓ ፕላን ንገብር? ኦኬ ናይ ከምዚ ዓይነት ዘረባታት ከዓ ንበይኑ ፕላን ንግበረሉ፣ ኮፍ ኢልና ንዘራረበሉ። ሕጂ እንታይ እቲ ቀንዲ ደኣምነሉ ኣነ ማለት እዩ፣ ኣክንዲ ጎሲናዮስ ኣይንሓልፍን ኢና። እንታይ ግን ንገብር? ሕጂ ሎማዓንቲ ን3 ሰዓት ክንራኸብ ኢና እንድሕር ተባሂልና፣ I mean እንድሕር ተጀሚሩ እቲ ኣርእስቲ ብ3 መዓልቲ ከማን ኣይውድእን እዩ። ሕጂ እንታይ ንገብር? ኦኬ ናይ ሎማዓንቲ ፕላንና እዚአን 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 እየን፣ እዚአን ክንገብረን ኢና። ዝኾነ ሕቶታት ዘይተረዳእና እንድሕር ኣሎ ሽዑ ንራኸብ፣ ሽዑ ኤክስትራ ኦኬ ንዘራረበሉ ሽዑ ብዛዕባ ኮፍ ኢልና እቲ ከምዚ ከምዚ ነይሩ ኣነ ደስ ኣይበለንን ኢልና ብኸምኡ ንፍትን ማለት እዩ። ሕጂ ዝበዝሑ ሰባት I mean ከይመፁ ደይመፁ ይበዝሑ ማለት እዩ። ከይመፁ ከለዉ ሲ ኣነ ሕጂ ብዝሓለፈ ግዜ ናተይ ስራሕ ነይራ ማለት እዩ። ንሰባት ደደው ኢለ ክዘራርቦም እንታይ ምዃኑ እቲ ፕሮጀክት ክሕብሮም። ሕጂ ኦልሬዲ ማለት እዩ እቲ ሰብ ከይመፀ ከሎስ የብሉ። ሕጂ ኣነ I mean ምፁ ከም ላቦራቶሪ እዩ ማለት ሲ ምፁ እሞ እንድሕር ተሓጒስኩም ፅቡቕ፣ እንድሕር ኣይተሓጎስኩም ከዓ ኣትሊስት I mean ቻው ተባሂልና ገዛኹም ትኸዱ ይብሎም ማለት እዩ። ሕጂ እንድሕር መፂኦም ድገደፍዎ ኣነ ካብ ድጅምር ማለት እዩ ብዙሕ ኣየጋንፉንን። ቅድሚ ሕጂ ግን ይህልው ይኾኑ፣ እሶም ከዓ ነናቶም ምኽንያት ይህልዎም ማለት እዩ። ኦኬ። ጸጋ፣ ናባኺ ክምለስ እየ። እያ መስ ብዙሕ ካብ ተመክሮ ዘለኪ ኣብ ስደተኛታት ከም ዘዕልልክኒ ዝረኣኽዮ ነዚ ናህና ኩነታት ከመይ ትርእዮ? ነዚ ናይ ኤርትራውያን ስደተኛታት ሕጂ ከም ሓሳብ ከመይ ትርእዮ? ከመይ ናትክስ ሓሳብ እንታይ ትህቢ? ከመይ እንተኸደ ይሓይሽ ኣብ ናይ ምውህሃድ ኢንተግራስዮን ማለት እዩ። ምውህሃድ ኣብ ካልእ እዚ ኩሉ ንገልፆ ዝፀናሕና ተፀኒሕና ነልዕሎ ሽግራት ከመይ ካብ ንኣብነት ዝነበርክዮ ዝረኣኽዮ ተመክሮ ምስ ካልእ ህዝቢ እዩ፣ ካልእ ዓይነት ምኽንያት ኣለዎም፣ ብካልእ ዓይነት ምኽንያት ዝስደዱ፣ ነናቱ ምኽንያት መስደዲ ኣለዎ እቲ ሕብረተሰባት ኣብ ሙሉእ ዓለም። ግን ነዚ ናህና ብኸመይ ትርእዮ? ሕጂ ናትኪ ሓሳብ ከ እንታይ እዩ ኣብኡ? እንታይ ሓሳብ ትህቢ? ናበይ ገፁ ንፅቡቕ ንኽኸይድ ማለት እዩ። እንታይ ሓሳብ ትህቢ ነቶም ስደተኛታት ኣብዚ ዘለዉ? ብዛዕባ ስዊዘርላንድ ንዛረብ ስለ ዘለና። እስኺ ኣብ ቀጻሊ ኸ ከመይ ክትሰርሒ ኢኺ ምስ ኤርትራውያን ዳያስፖራ ኣካዳሚ? ከም ሰምሃር ከማን ዝበለት ናህና ዕላማ ናይ ኣብዚ ዓዲ እዩ ማለት ናይ ስዊስ ከመይ ጌርናስኒ ናብራና ክንመሓይሾ ማለት። ምስ መጻኹ ናብ ስዊስ እቲኦም ጻዕዳ ስዊስ ዝረኸብኒ ካበይ ዓዲ ክትሕን ሓቲቶምኒ ኤርትራ። ሽዑ ይገርሞም፣ ካብ ኤርትራ ኸ እንታይ ደኣ እዚ ኩሉ ጽቡቕ ጌርኪ ጀርመን ትዛረቢ፣ እዚ ኩሉ ትምህርቲ ተማሂርክዮ። መብዛሕትኦም ኤርትራውያን ንፈልጦም ኣይዛረቡን እዮም ጀርመን ጽቡቕ ገይሮም ኣይተማሃሩን ብዙሕ ከምኡታት እዩ ብዙሕ። እሱ ከዓ ገይርምኒ እንታይ ማለት ጽቡቕ ኣይስምዓንን እዩ ከምኡ ክሰምዕ ከለኹ። ሕጂ ናይ ኤርትራ ገዲፍካ፣ ስለ ኤርትራ ኣብ ካልእ እዩ ደሎ፣ ኣብዚ ኢና ሕጂ ንነብር ዘለና። ከምቲ ሰምሃር ከማን ዝበለቶ፣ እቲ ኣነ፣ እቲ ስራሕ ንዓይ ዝስሕበኒ፣ እቲ ንዓይ ደስ ትብለኒ፣ እቲ ጽቡቕ ትስምዓኒ እዩ ማለት። ሕጂ ናብዚ ምሽ መጸ፣ ኤርትራውያን ሪኦም ሓደሽቲ ዝመጹ፣ እቲ ሞቲቬሽን ዘለዎም፣ እቲ ክመሃሩ ደለዩ፣ እቲ ናብርኦም ኣብ ኢዶም ሒዞም ክነብሩ ደለዩ፣ እሱ እዩ ዝስሕበኒ። ሕጂ ትሓትኒ ከለኺ ከዓ ምስ ካልኦት ዝሰደዱ እንታይ እዩ እቲ ዲፍረንስ ማለት? ሓደ ዓይነት ኣይኮነን፣ ግን ሓደ ዓይነት ግን ክብል ትኽእል፣ እቲ ኩሎም ሰብ ኣብ ዝኾነ ዘለዉ እዚ ክስታይ እዮም ኩሎም ዝደልዩ። Access to resources, societal resources ማለት education, medical service፣ እቲ ቤሲክስ፣ ኩሉ እቲ ቤሲክስ ዓይነት። Und እቲ ኩሉ ኣገልግሎት፣ ማሕበራዊ ኣገልግሎት ይደልዩ እቲ እወ። ኣብቲ ሃገር ዘሎ። እወ፣ ኣብቲ ሃገር ዘሎ ኩሉ ሰብ፣ everybody wants፣ ኩሎም ማለት እቲ ናቶም ሂውማን ራይትስ ክርአይ፣ ከም ሰብ ከዓ ዝርአይ፣ ከምኡ ኢና ኩላህና ደሊና። እሱ እየ ዝርኢ ማለት። ሕጂ እሱ ከዓ ደስ ትብለኒ ምስ ካልኦት፣ ኣብ በርሊን፣ ብኣብነት ምስቲኦም ተሰደዱ ክንሰርሕ ከለና፣ ብሓንሳብ ከለና ስኒ ካብ ዝኾነ ዓድታት፣ no matter ካበይ ዓዲ ዝመፁ ስኒ ብሓንሳብ ትሕን ኮይና ሓደ ዕላማ ትሕና ኣለና። ኩሉ ከዓ እዚ ክሳይ ኢና ደሊና ከም ሰብ ንነብር ማለት። እሱ እዩ ናተይ ኤምፋሲስ። ኦኬ። እወ። Christian, I want to ask you, how are you treated by the Eritrean community? Like, for what you're doing, accepted, appreciated, or criticized? Yeah, I think if you start something new, every time there's this critic. So, "Oh, this will not work, or that will be wrong, or you are going in the wrong direction," and so on. I think this is in every project, not specially it's Eritrean or Swiss community, it's everywhere. And that this is here, yes. And also, yeah, how are you opposition or pro-government? And hey, I'm here and I work in, yeah, in this society, and we will develop something together. Yeah, and then also, I think to understand how we are working, it's really new approach. Also for all, for Swiss people who grew up here, and also for Eritreans who grew up in Eritrea, it's new for everyone. So we have, like, such a new approach by educating and by working together that for everyone it's new. So for Swiss people, "Hey, what are you doing?" And also, so it's from both sides, it's also this, like, Verwirrung. So from both sides, there's, like, this confusing. So, "What are you doing? I do not really understand." So we have to explain a lot. And then, yeah, for example, this morning a guy came. He was here. He worked together with me 3 years ago in some projects, an Eritrean guy. And yeah, because we worked together, without a degree, final degree, he can join the university because of his experience in our group and some other groups, but also with this network and so on. And this, yeah, it's a small appreciation also of the Swiss system. It's like, ah, okay, there's something we build it up, or we have, like, this, yeah, gift we can share. How would you like to, like, answer or make it clear the confusion that is coming from both sides? How, like, now you have the opportunity, you're sitting here with us, it's going to be broadcasted, so how would you like to make it clear? What do you want to say about it? Like, the confusing perception that Yeah, so I would also to give this to you, to all. And from my part, it's what we are doing. It's we are trying out new things. We are trying out how we could work together, how we could, yeah, enter and hack the society, how we can develop new ideas together. And yeah, we go like this. It's not a straight way. So sometimes we are wrong and we have to correct. But we are learning all the time. So yeah, we change direction and we find our way finally. ናባኺ ክምለስ እየ ሰማር፣ እንታይ ክትነግርኒ ደልየ፣ እቲኦም ብኣና ከም ስደተኛታት ብኣና ዝጎድሉ ክንፈልጦም ዘድልየና፣ ወላ ፈሊጥናዮም ከለና ከዓ ነጉድሎም። ከም ስደተኛታት ኮይኑ ክነብር ከሎ እቲ ሕብረተሰብ፣ እቲ ስደተኛ ኮይኑ ክነብር ከሎ ዘጉድሎም ነገራት ካብቲ ስሩዕ ናይቲ ዓዲ ዝፀንሐ ኣካይዳ ዘጉድሎም ሓደ ኣብዚ ክንዛረብ ደልየ ኣለኹ። ካልኣይ ከዓ እቲ ኣብቲ ሕብረተሰብ ናይ ስዊዘርላንድ ዝፀንሖ ከዓ ኣጨናቂ ሽግራት፣ ብድሆታት ናይቲ ሲስተም፣ ነዚ ክልቲኡ ኣብ መዛዚንኪ ሃብኒ ስእሊ። I mean፣ እቲ ዝብሎ ከምዚ ጀነራላይዝ ክኸውን የብሉን። ኣነ ሕጂ እቲ ዝብሎ ካብ ተመክሮይ ማለት እዩ። ንኩሉ ሰብ ይውክል ማለት ኣይኮነን። ካብ ስርሐይ ግን ባዕለይ ዝረኸብክዎ ማለት እዩ። ደን መፅናዕቲ እውን ገይረ ነይረ ን3 ወርሒ ንማስተር ቴሲስ ክፅሕፍ ንኣብነት ምስ ትሕቲ ዕድመ መፅናዕቲ ገይረ ነይረ ን3 ወርሒ ምስ ኤርትራውያን እንዳሰራሕኩስ መፅናዕቲ ከምስኦም ይገብር ነይረ ምስ ካልኦት ግሩፕ ማለት እዩ። ሕጂ ኣነ እንታይ የስተውዕል ብዙሕ ግዜ፣ እንታይ ዝበሃል ሓበሬታ፣ እቲ ቅኑዕ ዝኾነ ሓበሬታ ሲ ሓንሳብ ሓንሳብ ኣይንረኽቦን ኢና። ከምዚ ብዝተባህለ ጥራይ ኣነ እንድሕር ሓበሬታ ሲ ካበይ እየ ዝረኽቦ እቲ ሓቀኛ ሓበሬታ? ኣብቲ ዝምልከቶ ኣካል ከይደ ኣክንዲ ባዕለይ ዝሓትት ነቲ መሓዙት ነቲ ሰብ ይሓትት ኣብ ጥቓይ ደሎ። እቲ ሰብ ከዓ ኦፍ ኮርስ ዝፈልጦ ጥራይ ክነግረኒ ዝኽእል፣ ዘይፈልጦስ ኣይነግረንን እዩ። ሕጂ ሓንቲ እንታይ ይብል ቀንዲ ቀንዲ እቲ ሓበሬታ ማለት እዩ። ኣብቲ ዘለናዮ ዓዲ ሲ እንታይ እንታይ ዕድላት ኣሎ እሱ ክትፈልጦ ምፍታን። ደን I mean ብዙሕ ነገራት እዩ፣ ገሊኡ ክፍትን እየ ማለት እዩ። ካልእ ከ እንታይ ኣሎ፣ ናብ ከምዚ ዳይቨርሲቲ ክትነብር ሲ ኣብ ምስ ብዙሕ ቡንት ይብሉ ኣብ ዶች፣ like ሕብራዊ። ሕብራዊ ዝኾነ ሕብረተሰብ ምንባር ከኣስ ክንለማመዶ ቁሩብ። ምክንያቱ ነንሕድሕድና ጥራይ እንድሕር ነቢርና ሲ I mean ፅቡቕ ነገር ብዙሕ ኣለዎ፣ ግን ገለ ገለ ነገራት ኣለካ ዝጎድለና ማለት እዩ። ሕጂ ኣነ ካብ ስርሐይ ዝተመከርክዎ እንድሕር ምስ ካልእ ሕብረተሰብ ከዓ ኣይትኸይድን፣ ምስ ካልእ ሕብረተሰብ ብዙሕ ሓበሬታ ይጎድለና ማለት እዩ። ብዙሕ ነገራት እውን ይኸብደና፣ ብዙሕ ኣሎ ቀሊል ነገራት ሓንሳብ ከቢድ ኮይኑ ይስማዓና። ሕጂ ምስ ካልእ ዓሌት ግን ኣነ ምስ ቱርካዊት ይቕመጥ ሕጂ ንኣብነት ኣነ ብዙሕ ዘይፈልጦ ካብ ኣሎ፣ ምስኣ ፅቡቕ ግዜ ይህልወና ብዙሕ ማለት እዩ። ሕጂ እሱ ከዓ ካልኣይ ነገር ማለት እዩ። ምስ ካልእ ሕብረተሰብ ከዓስ ክትነብር ቁሩብ ምፍታን፣ ናብ ሕብረተሰብ ከዓ ጥራይ ደይኮነስ ምስ ካልእ ሕብረተሰብ እውን። ካልእ እቲ ኣረዳድኣ ከዓ ሓንሳብ ሓንሳብ ኣብ ስዊዝ ብሕልፊ ናይ ወረቐት ገለ ምሻ ኣሎ ከምዚ ብኣውስቫይስ ተዋሂብካ ማለት ሲ ከምዚ መንግስተ ሰማይ መእተዊ ዓይነት ኮይኑ እዩ ዝውሰድ ኣብዚ ዓዲ። ሕጂ መንበሪ ወረቐት ድዩ? እቲ መንበሪ ወረቐት እዩ፣ ያ። ሕጂ ህይወትና ሲ በቲ ወረቐት ዝህቡና ኣብኡ ካቴጎራይዝ ክንገብራስ የብልና። ሕጂ ኣነ ኣብዚ ርኢኽዮ ምሽ ምሳና ደለዉ ኔጋቲቭ ወረቐት ዘለዎም ኣለዉ። ግን ዕቑብኦም እሶም ይምህሩ ኣለዉ፣ እቲ ናይ ዕቑባ ዘይተቐበልዎም ኣለዉ። ግን እሶም ህይወተይ ኣነስ ካልእ እቲ መንግስቲ ህይወተይ ከምዚ እዩ ህይወት ክኽብል ስኻ ፍቅድ የብለይን። ወላ ኔጋቲቭ ወላ ይንፀጉን እምበር ሕጂ ሓንሳብ ስለ ወረቐት ተዋሃብኩስ ኩሉ ሽግረይ ክውዳእ እዩ ማለት ይኮነን። ወረቐት ምስ ተዋሃብካ እውን ሽዑ እዩ ዝጅምር ከዓ እቲ ሽግር። ብዙሕ ናይ ቢሮክራቲክ ነገራት ኣሎ ክትገብሮ ዘለካ። ናይ ኣሰራርሓ ናይ ኣሰራርሓ ኣካይዳ ማለት እዩ። ሕጂ ብዙሕ ብዙሕ ነገራት ፕላስ ያ ኣነ ከዓ ናተይ ኣነ ክገብሮ ዝኽእል ምስ ካልእ ሰብ ብዙሕ ክወዳደር የብለይ። ኣሃትዮም ካልኦት ሰባት ከማን ከምዚ ዘይገብሩ ደለዉ ኣነ ከመይ ኢለ ክገብሮ ክብል የብለይ። ኣነ መነ ባዕለይ ንነፍሰይ ይፈልጣ። ሶ ያ ክገብሮ ዓቕመይ ይፈልጦ፣ ትምህርተይ ይፈልጦ፣ ክፍትን እየ ከዓ ንነፍሰይ ድሌታተይ ክገብር ይፈልጦ። ከምቲ ስዊዝ ኤክስፔክት ትገብሩኒ ኣሜን ምፅእ ኢለ ቆልዓ ወሊደ ኣብዚ ክብል ሓንቲ ከይገበርኩ ኣሜን ኣነ እንታይ ይገብር ባዕለይ ይፈልጦ እየ። ሕጂ ነፍሲ ወከፍ ሰብ ከዓ ኣክንዲ ኮሌክቲቭ ንሓስብ ናይ ውልቅና ከዓ ንሕሰብ። ሕጂ ወላ እቲኦም ሰባት ከባቢና እንታይ ገይሩ ጥራይ ወላ ደይኮነ ኣሜን ትፍትኖ፣ give it a try, like ኣነ ክፍትኖ እየ፣ ኣነ እንታይ ክገብር ይኽእል ሲ ባዕለይ ይፈልጦ። እንድሕር ዘይሰሊጥኒ ተጋጭየ ክምለስ እየ። ካልኣይ ግዜ ከዓ ይፍትን። እዚ ኩሉ ዝበልክዮ ብናትና ወገን እዩ። ኣብዚ ስርዓት፣ ኣብዚ ኣካይዳ፣ ስርዓት ኣካይዳ ናይዚ ሕብረተሰብ ኣሸገርቲ ንስደተኛ እንታይ እዮም? I mean ስዊዘርላንድ በቲ ናተይ ዝፈልጦ ማለት እዩ፣ ቁሩብ ከም ሕብረተሰብ ከምዚ ዓቃባውያን ዓይነት እዮም። ሓንሳብ ሓንሳብ ሲ wish ትገብር ነው። I mean I wish፣ I mean ጥልያን ነይረ መፅአ ነይረ እንድሕር ትኸውን ገለ ትብል ኢኻ። ምክንያቱ ቁሩብ open ዓይነት ትርኢ፣ ፍኹስ ይብለልኪ ወላ ኣብ ስፔን ዝኾነ ዓድታት ማለት እዩ። ሕጂ ስዊዝ basically ወላ ብዙሓት ካልእ ሕብረተሰብ እውን ከምኡ ይብልዎም እዮም። ከምዚ open ክፉታት ዝኾኑ ሕብረተሰብ ሲ ኣይኮኑን። Plus ብጣዕሚ እቲ ሲስተም ናቶም ከዓ ፅቡቅ ስርዓት ኣለዎም። ብጣዕሚ ዝነኣድ ናይ ትምህርቲ ስርዓት ኣለዎም። ግን እንታይ እቲ ፀገሙ፣ ንስደተኛ ብዙሕ consider ኣብ ግምት ዘእቱስ ኣይኮነን። ሕጂ ይኸብድ ማለት እዩ። እሱ ነቲ ሰብ ከምዚ ማራ welcoming ዝኾነ ስርዓት ናይ ትምህርቲ ድዩ ናይ ስራሕ ድዩ ብዙሕ የብሎምን። ሕጂ እዚ ነቲ ናትና ህዝቢ ከዓ መሊሱ የኽብዶ ማለት እዩ። ንዓና ካብ ሓንቲ፣ I mean ካብ ኤርትራ ካብ ሳልሳይ ዓለም ሃገር መፂኺ ናብ ስዊዝ ናብ ሓደ ከመይ ዝበለ፣ I mean ብጣዕሚ ሃብታም ሃገር እዩ። ዝተወንጨፈ ብትምህርቲ፣ ብስርዓተ ኣካይድኡ ኩሉ። ብጣዕሚ ዝተወንጨፈ ሃገር እንድሕር መፂኺ መሊሱ የካብዶ ማለት እዩ። ምስ ካልእ ሃገራት ወላ እንድሕር ኣወዳዲርኪ። Plus ንእሽተይ እያ እታ ሃገር፣ እሱ ከዓ የፍርሆም። ኣብ መፂኦም ክወሩና እዮም ገለ ኢሎም ከዓ እሱ የፍርሆም ማለት እዩ። Then ብዙሕ እዩ፣ I mean እቲ ቋንቋ ንባዕሉ እውን ኣብ ዶች እንድሕር ከድኪ ንኣብነት Hochdeutsch ኣሎ፣ እሱ ሓደ እዩ። ኣብዚ ግን ኣብ every ክፋል ናይ ስዊዘርላንድ dialect ኣሎ ምሽ፣ በበይኑ እዮም ዝዛረቡ። እሱ ከዓ ሕጂ ንዓና ብዙሕ ኣይሕግዘናን ማለት እዩ። Plus ኣብ ስዊዘርላንድ ብዙሕ፣ I think እቲ ናይ ዲያስፖራ ናይ ኤርትራውያን ብዙሓት የለውን መስለኒ። ሕጂ እቲ ባይታ ቁሩብ ከምዚ ኣርኣያ ብዙሕ ኣይረኸብናን ካብዚ። እቲ maybe ኣብ ጀርመን ሽወደን እንድሕር ኣወዳዲርካዮ ሓንሳብ ሓንሳብ ከምዚ ትገብር ሰብ ኣሎ ገለ። ኣብ ስዊዝ ሓንሳብ ሓንሳብ ድንቂ እዩ፣ ከምዚ ብዙሕ ከምኡ የለን። ሕጂ ስዊዝ ከዓ እሱ ናቱ ድኽመታት ኣፅኒሕልና ማለት እዩ። እቲ ዘሎ ናትና ሕብረተሰብ ከዓ 10፣ 12 ዓመት ዝገበረ እዩ እቲ ዝበዝሐ ማለት እዩ። እቲ ዝበዝሐ እያ። እቲ ናይ ቀደም 20 ዝገበረ ገለ ኣሎ፣ ግን ብዙሕ ኣይኮነን። እቲ ዝበዝሐ 10፣ 12 ዓመት still ህይወቱ ኣብ ምምስራት፣ ህይወቱ ኣብ ምምስራት እዩ ዝርከብ ዘሎ ማለት እዩ። ሕጂ እሱ ከዓ ብዙሕ ኣይሓገዞን ነዚ ሕጂ ዝመፅእ። ፀጋ፣ ናባኺ ክመፅእ ሕጂ። ኣሎ ሓደ ነገር፣ ሕጂ ንኣብነት ንስኺ ብዙሕ ጌርኪ ካብቲ ማለት ንእሽተይ መፂኺ ንስኺ ስዊዝ፣ ጀርመን፣ whatever ኣብ ዝዓበኽሉ ካልእ generation ኢኺ። ንዓና ግን ኣብዚ ፀኒሕኪ ኣጋጣሚ ራእዮ ሕጂ ቋንቋና ትዛረቢ፣ እቲ ኤርትራዊት ኮይንኪ ኣብ እስራኤል ምስ ከድኪ ተሰሚዑኪ፣ እቲ ኣሎ እቲ ምሳና ወላ ኣብ ካልእ ሲስተም ዕበይ ኣለኪ ምሳና ረክብ። ሕጂ ኣብዚ ኣጋጣሚ ኣነ ንስኺ ምስ ተራኸብና ገልስ ኣነ ቀዳማይ ነገር ዝሪኦ ትረኸብ ምስ ኣበልኩ ምስ ሓደ ኤርትራዊ በቃ ነብሱ ዝፈለጠ፣ ስርሑ ዝፈለጠ፣ ህይወቱ ዝፈለጠ፣ ዝረግአ ሰብ፣ ርጉእ ሰብ ክርኢ ከለኹ በቃ ሕጉስ ገለ እየ ዝብል። ብድሕሪኡ ዋላ ነቲ ሰብኣይ ይርከቦ ከምዚ ይትስፎ እየ ብዛዕባ ናይ እቲ ሙሉእ ከምኡስ ኣለና እንድዒ ባህራዊ ይመስለኒ። ከምኡ ስምዕ ኢሉካ ኢኻ ትኸይድ። ሕጂ እዚ ኣጋጣሚ ኣነ ንስኽን ተራኺብና፣ ኣነ ንሰምሃር ርእየ እያ ቅድም ንኣሽኸልና ብሓንሳብ ተማሂርና ምስ ሰምሃር። ሕጂ እዚ ኩሉ ተስፋ ይህብ እዩ። ምስኦም ክትፃወቲ ርእየኪ እቲ session ዝወሰድክዮ ምስዚኦም ናይ Eritrean Diaspora Academy group ምስቶም ተሳተፍቲ በቃ ትፃወቱ ነይርኩም፣ ትሕብርዮም፣ ገለ ትገብሪ፣ ስኺ ዘለኪ ተካፍልዮም፣ ንሶም ከዓ ሓሳቦም ይገልፁልኪ። ካብ ኩልኹም፣ ካብ ኩሉ ብዙሕ ከምዚ ኣብ ኩሉ ቦታ ዘሎ ኤርትራዊ እተማህረ ብዙሕ ኣሎ። ካብኡ ብዙሕ ከምዚ ሕጂ ዝረኸብናዮ ኣጋጣሚ ገይሩ ሓደ ሰብ ሓንቲ መዓልቲ እንተ ግዜ ዝህብ፣ ሓንቲ መዓልቲ ወይ ሓንቲ ሰዓት ግዜ እንተ ዝህቦ ነዚ ናይ community ና ነገራት ከመይ ምኾነ ትብሊ? እወ፣ እሱ እዩ ከዓ ናተይ ዓለማ ማለት ብሓንሳብ እቲ እዚ example ዝኾና ማለት መጀመርያ generation፣ ካልኣይ generation ነው ካልእ እምበር መጀመርያ ኣነ ካልኣይ ከምኡ ስለ ዝክታይ ኣይኮነን ጥራሕ እቲኦም ሓደሽቲ ድመፁ ካባና ድመሃሩ ኮነን ከምኡ ኣይኮነን ማለት ስኒ ቅድሚ መዓስ ነይሩ? ቅድሚ ፍርቂ ዓመት ኣብ ኡማ Flüchtlingslager ነይረ፣ ናይ refugee camps ናይ under age ትኾኑ ማለት ተራኺብና ክንደይ ሰዓት፣ 3 ሰዓት ምስኦም ገይረ ዝክታይ ክገብሩ ጀሚሮም። ክራር ክፃወቱ፣ ክደርፉ፣ ከምኡ ብሓንሳብ ነርና ማለት 3 ሰዓት። ኣነ ከዓ ተሰማዓኒ ከም ኣነ ገለ ሂብዮም ንእሽተይ ማለት እሳቶም ከዓ ሂቦምኒ ብዙሕ። ሕጂ ተሓጒስና ወፂና ማለት እቲ ትደርፍዎ ነበሩ፣ እቲ ዝፃወትዎ ነበሩ ስኒ እዚ ክስታይ ትረድእኒ ኣለናስኒ ኣነ ጥራሕ ኮንኩ እንትሕግዝ ንሓጋገዝ ኢና ማለት። እሱ ሓደ ነገር። እቲ ካልኣይ ከዓኒ እዚ ምሽ ኣብ በበይኒ ዓይነት ዓድታት ዕድል ነበረኒ ክሰርሕ። እዚ ክስታይ ክፈልጥ ጀሚረ፣ ተማሂረ፣ ናብ ላዕሊ ምርኣይ ኤውሮጳ፣ ናብ ላዕሊ ምርኣይ ጸዓዱ፣ እዚ ክስታይ ከም ትኾነ ጉድለት ምዃኑ ስለ የለን ከምኡ ማለት ኣብ ላዕሊ ትኾኑ ታሕቲ ትኾኑ እዚ ክስታይ ላይ እንታይ ማለት ስቶሪ ናብ ሓቂ ደይኮነ ማለት። እወ፣ ጽውጽዋይ እዩ። እወ፣ ጽውጽዋይ እዩ። ጽውጽዋይ ኣብ ኩሉ ዓለም ዘሎ ጽውጽዋይ እዩ። ሕጂ እሱ ካብ ርእስና ንሕና ኣውጺናዮ። ራእይ ሕጂ ኣብቲ ኣነ ትመሃርክዎ ከተማ 200,000 እዮም ዘለዉ። ኣብቲ 200,000 ከተማ ከዓኒ ኣብ ከክልተ ሰሙን ሓደ ሰብ ኣብ ገዝኡ ሞይቱ ይጨኑ ይጅምር፣ ስለ በይኑ ድመውት። ከምኡ እዩ ናይ ጀርመን ማለት። ርክብ ስለ ዘይብሎም። ርክብ ስለ ዘይብሎም። ብዙሕ ከምኡ ዓይነት ኣሎ ድጋጥም ማለት። ንሕና ግን ናብ ላዕሊ ጥራሕ ርኢና እቲ ዘለና ስኒ ድሕን ረሲዕናዮ ናይ ኤርትራ ጥራሕ ኮነ ናይ ኩሉ ዓለም። ናተይ ግን ኣነ ዝጋጠመ ኤርትራዊት ኮይነ ግን ናይ ኩሉ ዓለም እዩ ከምኡ ማለት። እቲ ናብ ኤውሮጳ ደሊና እዚ እሱ ጥራሕ ላዕሊ ርኢና ማለት ንርስዖ። እቲ ንሕና ንህብ ትኽእል ስኒ ንርስዖ። ሕጂ ናተይ ዓለማ ማለት ብሓንሳብ ክንኸውን እሱ ደይኮነሲ ከዓ ኔትወርክ ናይ ርክብ ክንገብር፣ ርክባት ክንገብር። እወ፣ ኢንተርናሽናል ከዓ ከም ትኸውን። ምሽ ስዊስ ጀሚርና፣ ኣነ ከዓ ስዊሳዊት ኣይኮንኩን፣ ጀርመን እየ ማለት። ግን ስዊስ ጀሚርና ሲ ግን ናብ ኤውሮጳ እቲ ካብኡ ከዓ ንበዝሐ ናይ ዓለም እሱ እዩ ናተይ ፐርሰናል ጎል ማለት ናይ ናህና እምበር እዩ ከዓ። ኣነ ከዓ ከምዚ ከማኺ ዘለዉ ድዮም ካልኦት ከማይ ካልእ ወላ ሓድሽ ዝመፀ ከምዚኣ ዝበልክዮ ነንሕድሕድና ስለ ንመሃሃር ኩሉ ሰብ መራኸቢ መንገዲ ተዝፈጥር በቃ ደዘለዎ እንተዝወሃሃብ እቲ ክሕግዝ ዝኽእል ከዓ እንተዝሕግዝ ብግዚኡ ብግዜ ማለት እዩ ኢለ ይሓስብ። ንዑ ካተኪለ የቐንየለይ ጸጋ። Kristen, you have a motto in the Eritrean Diaspora Academy, and that motto is, you know it in Tigrinya, tell me, and then I will ask you about it. Yeah, ዕድልና ኣብ ኢድና, or we say ዕድልኩም ኣብ ኢድኩም። Yeah. And you even know it with Arabic. Yeah, فرصتكم في إيدكم. Good. Tell me about it. What does it mean? It's, in German, it means wir nehmen das Heft in die eigene Hand. So it's like we take the book in our own hands. In Tigrinya, it's more about a chance. Yes. And so in German, we have like this proverb about taking the book. So also it's, yeah, we take it as the knowledge. So everywhere you are, if you have nothing, what you have is knowledge. And now we are here, and what we can bring together, all, even, yeah, even if you're young or if you're underage refugee or if you have born here, all they have knowledge, and yeah, and that we bring together. And it's also about not waiting. I do not wait someone come and help me, or it's about going and, wow, what are the possibilities? Okay. And also it's about community building. So it's not me, I take the book in my hand or the chance. So it's like, hey, let's do it together. Let's do it as a community. Let's do it as a group to take, yeah, our chance in our hands, and together we can reach something or reach our goals. Our goals and what we want. Super. ዕድልኩም ኣብ ኢድኩም። ዕድልኩም ኣብ ኢድኩም። ኦኬ። ሰምሃር፣ ዳርጋ ሕጂ ኣብ መወዳኢ ገጸየ፣ ሓፈሻዊ ከምዚ ኣብ ስዊዘርላንድ ተሰዲዱ ዝነብር ዘሎ ስደተኛ ከም ዝበልክዮ ንኣሽቱ ንኣሽቱ ዕድላት ንክጥቀመሉ ብዙሓት ማሕበራት ኣለዋ። ሕጂ በርገሳውያን ማሕበራት ዝበሃላ ኣብ ከምኡ ንስኺ ድማ ምትሓሓዝ ስለ ዘለዎ እቲ ስራሕኪ ኣብ ኤሪትሪያን ዲያስፖራ ኣካዳሚ ከዓ ክትርእይዎ ትደልዩ፣ ኣብ ቀጻሊ ክትርእዮ ትደሊ፣ ንኣብነት እዚ ማሕበር ድሃልዩ ብካልእ ምንቅስቃስ ድሃልዩ ብሓፂሩ ነዚ ንኩሉ ንዝዛረቦ ዝወዓልና ካብ እቲ ኤሪትሪያን ዳያስፖራ ኣካዳሚ ኢልና ኣብቲ ማሕበር ጥራይ ንስቕሎ ኩሉ ነገር እሞ ነኽብደሉ እቲ ማሕበር ንዑ ገዲፍና እቲ ኣርእስቲ ዓብዪ እዩ። ሕጂ ኣብኡ እንታይ ክትርኢ ትደሊ? ከመይ ነገራት ክገብር የድልዮ? ብኡ ምሽ ኣለኪ ዘለኪ ናትኪ ተስፋ ትፅቢት እሱታትካ ክተካፍለኒ ደስ ምበለኒ። ኦኬ። ያ ዓንተ ወይ ርኢኽዮም ነርኪ ኣብቲ ነቲ ትምህርቲ ዝመርሕዎ ዝነበሩ ዓሚ ተምሃሮ ነይሮም። ሕጂ ኦልሬዲ ንእሽተይ ነገር እውን ርኢና ማለት እዩ። ሕጂ እቲ ሰብ ዓሚ ዝፅበ ጥራይ ዝነበረ ብድሕሪኡ ግን እቲ ዕድሉ ባዕሉ ወሲድዎ ማለት እዩ። ወሲዶም ባዕሎም ይሰርሑ ቀንዲ ዝደልዮ ማለት እዩ። ወላ እታ ናትና ጭርሖ ዕድልኩም ኣብ ኢድኩም ወይ ዕድልና ኣብ ኢድና ንብላ እቲ ናትና ደለና እቲ ህይወትናስ ባዕልና ክንውስን ከም ንኽእል። ሕጂ እንታይ ክርኢ ይደሊ ኣነ ማለት እዩ እሱ እዩ። ኣክንዲ ንፅበ ጥራይ ክፅበ ጥራይ ኣይደልን ኣነ ኣይፈቱ። ሶ እቲ ኣብ ተኾነ ዓዲ ተሰዲደ መፅእ ኣለኹ ምሽ ሕጂ ኣነ እየ መፅእ ዘለኹ ነቲ ሕብረተሰብ እቲ ሕብረተሰብ ኣይኮነን ናባይ መፂኒ። ሕጂ ኣነ ባዕለይ ክኸዶ ኣለኒ ማለት እዩ። ሕጂ ኣብ ኤርትሪያን ዲያስፖራ ክሪኦ ዝደሊ ባዕልና ኸይድና ኩሉ ሰብ ማለት እዩ ባዕሉ ኸይዱ ነቲ ክበፅሖ ዝደሊ ባዕሉ ክበፅሖ ክፍትን ከሎ ማለት እዩ። ደን ካልኣይቲ ዕላማይ ከዓ ምስ ኤርትራውያን ጥራይ ኣይኮንኩን ክገብሮ ዝደሊ ኣሜን ምስ ኤርትራውያን ምስ ሕጂ ዝተሰደደ ጥራይ ኣይኮነን እንታይ ደኣ ምስ ከምዚ ከም በዓል ፀጋ ኣብዚ ዝዓበዩ ምስ ከምኡ እውን ክገብሮ እንደሊ ማለት እዩ። ፕላስ ምስ ስዊዛውያን ከዓ ሕጂ እንታይ እዩ እዚ ናይ ሕጂ ዝመፀ ኤርትራዊ ጥራይ ዶ ኣይኮነን እቲ ዳይቨርሲቲ ማለት እዩ ኩሉ ሰብ ኣብኡ ክህሉ። ሕጂ ምስ ስዊዝ ሕብረተሰብ ከዓ ከምዚ ጎኒ ጎኒ ናቶም ክነብር ከዓ ኣይደሊን ኣነ ምስቲ ሕብረተሰብ ይቕመጥ ስለ ዘለኹ ሶ ኣብቲ ሕብረተሰብ ከዓ ምስኡ ክነብር ይደሊ። ምስኡ ክትጎይ ምስኡ እሱ ንሱ ዘለዎ ዕድላት ሶ ኤርትራውያን ፃዕርኺ ከተልዕሊ እያ ኩሉ። ሶ እቶም ኣብዚ ዘለዉ ኤርትራውያን ከዓ እቲ ዕድላት ደቂ ስዊዛውያን መንእሰያት እዮም ካልኦት ዘለዎም ዕድላት እቶም ኤርትራውያን ከዓ ከምኡ ዕድላት ንክህልዎም እሱ እዩ ማለት እዩ ናተይ ሕልሚ። ፀጋ መወዳእታ ንዓኻ ዕድል ክበኪ እየ። እወ ዳርጋ ኩሉ ክብሎ ደለኹ ነበርኩ ኢለ እየ። ግን ሓንቲ ጥራሕ ማለት ትሕውሰላ ንዓይ ብዙሕ ትሕስበኒ ዓለምና ኩሉ ሻዕ እዚ ክሳይ ደለኒ ከምዚ ግሎባል ፐርስፔክቲቭ ዓይነት ማለት እንታይ ሰስቴናብሊቲ ክንዛረብ ከለና ሲ ብዛዕባ ሰስቴናብሊቲ እንታይ እዩ ግን ማለት ሕጂ ክሪኦ ከለኹ ኦኬ ኣለኒ ምሽ ቆልዑ ወሊደ እየ። ሕጂ እቲ ዓለም ዓብይዎ ደለዉ እንታይ ዓይነት ዓለም እዮም ዝዓብዩ ደለዉ? ሕጂ እዚ ንእሽተይ ፓርት እዩ ማለት እዚ ንገብሮ ዘለና እዚ EDA ግን እዚ ክስታይ ከዓ ኣነ ዝፈትዎ ሆሊስቲክ ምዃኑ ካብኡ ዝኾነ ከዓኒ ሞር ሆሊስቲክ ክኸውን ከማኒ ክንገብር ንፍትን። ከምዚ እንታይ እዩ ሆሊስቲክ? ንብዙሕ ክፉት ዘሳትፍ። እወ እወ ነቲ ከምዚ እቲ ዓለም እቲ ናቹራል ሪሶርስስ ዘለና እሱ እዩ ከዓኒ ብከምኡ ትፈቱ ናይ በበይን ዓይነት ዲስፕሊን ስለ ንራኸብ ዘለና። ራብዓይ ከዓ ኣለ ምሳና ትሕግዘና ካብ ኡምቬልትሹትስ ትምሃር። እሱ እዩ ከማኒ እቲ ፕሮጀክት ንገብሮ ስኒ ስለ ንሕና ከማኒ ኣብ ኤርትራ ዘለና ሰስቴናብል ኣግሪካልቸር እቲ ዝነበረ እቲ ፍልጠት ዘሎ ከማኒ ስኒ ከምኡ ዓይነት እዩ ደድሊ from very different perspectives ምንታን ሰስቴናብል ናብራ ክንነብር ማለት ኣብዚ ዓለም እሱ እዩ ማለት ይሕስበኒ። እቲ ብሓንቲ ወገን ጥራሕ ተረኸብካ እቲ ካልእ ኢምፖርታንት ስለዝኾነ ክትርስዕ የብልካን። Okay, that's good. Thank you. የቐንየለይ። Christine, we're about to finish now. Where do you see Eritrean Diaspora Academy in some years? The Eritrean Diaspora Academy in some years, I hope we are connected with a lot of initiatives. Also other refugee or other diaspora or other Swiss organizations, so that we can, yeah, build up this network and work together a lot, a lot. And also that we can, yeah, not only speak about the dreams, but also do and transform, yeah, the dreams the into reality into that what we want. There are people, they think we do it for our own profit. So it's, and people, they say, "Oh, they are getting money," or what, "Hey, why are they doing that?" But yeah, finally, yeah, we are, yeah, we are doing that to develop something new. So we also invite people to come and see and discuss with us and to create something new in person. Yeah, yeah. Don't just persecute. Yeah? Or judge from Don't judge. far. Come and see and discuss. Let's create something together. Let's do it together. So let's dream together. Yeah. That's good. Everybody is invited. Good, good. ጽቡቕ። እምበር ኣብ መወዳእታ የቐንየለይ፣ ተስፋ ይገብር ኩሉ እቲ ዝሰምዓና ዘሎ ተኸታታሊ ናይዚ መደብ ካብዚ ክንገብሮ ዝወዓልና ኣነ ስእሊ ከነርኢ ፈቲና እንታይ ይግበር ኣሎ፣ እንታይ ይሓይሽ፣ እንድሕር ተዛሪብካ፣ እንድሕር ተራኺብካ፣ እንድሕር ተመያይጥካሉ ብዙሓት ነገራት እዚ ኣብ ርእስኻ ይጸንሑ፣ በብውልቅኻ ትሓስቦም። ተኣኪብካ ምስ ተዛረብካሎም ግን መሊስካ ኢኻ ትሪኦም። መሊስካ እንታይ ክገብር እኽእል ብዛዕባኦም ገለ ኢኻ ትብል። So ብዙሕ የመስግነኩም ነዚ ዕላል ፈቃደኛታት ኮይንኩም መጺኹም ነዚ ኣገዳሲ ርእስቲ ንኹልና ዘገድሰና ስለ ዝተዘራረብናሉ። ክርስቲን, thank you so much. I appreciate what you're doing for our community. I wish you success and everything. I wish Eritrean Diaspora Academy also success. And all of you, thank you ሰምሃር፣ የቐንየለይ። ከምኡውን ጸጋ። ክቡራት ተኸታተልቲ፣ ነዚ ንኤርትራውያን ዲያስፖራ ኣካዳሚ ካብ ሃገረ ስዊዘርላንድ ኤርትራውያን ምስ ስዊዘርላንዳውያን ተሓባቢሮም፣ ኤርትራውያን ስደተኛታት ምስ ስዊዘርላንዳውያን ብምዃን ዝገብርዎ ዘለዉ ዝተፈላለየ ፕሮጀክትታት ብሓፈሻ ንመነባብሮ፣ ንኩነታት ኤርትራውያን ስደተኛታት ኣብ ስዊዘርላንድን ካልእን ንሓፈሻዊ ኩነታት ኤርትራውያን ስደተኛታት እውን ዘጠቓልል ሓበሬታ ዘለዎ ናይ ሎሚ መደብ እትከታተልዎ ዝጸናሕኩም እዚ እዩ ነይሩ ናይ ሎም መዓልቲ መደበይ። ነዞም ኣጋይሽና ብስምኩም የመስግኖም። ኣብ ዝመጽእ እዋን ብኻልእ ጋሻ ብኻልእ ኣርእስቲ ደጊምና ክንራኸብ ኢና። ክሳብ ሽዑ ሰሰናይ ንኹልና እናተመነኹ ክሰናበተኩም እየ። ምስ ኩሎም መሳርሕተይ፣ ሰኣልቲ፣ ከምኡውን ኤዲተራት፣ ከምኡውን ኣባላት ኤርትራውያን ዳያስፖራ ኣካዳሚ ነዚ መደብ እዚ ክውን ክኸውን ስለ ዝገበርዎ ብስምኩም የመስግኖም። እምበኣርከስ ከምቲ ዝበልክዎ ኣብ ካልእ እዋን ክንራኸብ ኢና። ክሳብ ሽዑ ሰሰናይ ንኹልና። ደሓን ኩኑ።